የቐንየለይ፣ ክብረት ይሃበለይ። ሰላም፣ ከመይ ቀኒኹም ክቡራት ተኸታተልቲ መደባትና ትራምፕ ብሓፈሻ፣ ተኸታተልቲ ንኡስ መደብ መን ይኽእሎ ድማ ብፍላይ። መደብ መን ይኽእሎ ንዝተፈላለየ ሞያታት ሰሙናዊ ክብሪ ብምሃብ በዚ ሰዓት እዚ ናባኹም ትቐርብ መደብ እያ። ዝኸበርኩም ተዓዘብቲ፣ ኣብ ናይ ሎሚ ሰሙን ክፍትኖ መሪጸ ዘለኹ ፍልይ ዝበለ ሞያ እውን ኣሎኒ፣ ካብ ናይ ዝሓለፈ ሰሙናት ዝነበረ ማለት እዩ። እቲ መሪጸ ዘለኹ ድማ ኣብ ናይ ስነ ጽባቐ ዘተኮረ ክኸውን። ስለዚ ንደቂ ኣንስትዮና ዝያዳ ዘገድስ እኳ እንተኾነ፣ እቶም ደቂ ተባዕትዮ ኸኣ ክንፈልጦ ጽቡቕ እዩ። ስለዚ እቲ መሪጸ ዘለኹ ሞያ ንዓኹም ንምልላይ ናይ ፔዲኬር ዝበሃል ናይ ምጽራይ እግሪ ንዕኡ ንኽፍትን እየ መሪጸ ዘለኹ። ስለዚ ነዚ መሪጸ ዘለኹ ሞያ ንምፍታን ሕጂ ኣብ ከተማ ኣስመራ፣ ከባቢ ጎደና ሓርነት ብካቴድራል ዝፍለጥ ከባቢ ተደኪኑ ኣብ ዝርከብ ትካል ጴጥሮስ ስነ ጽባቐ ጸጉሪ ርእሲ ናብኡ ኣትየ ክሰርሕ ተኸታተሉኒ። ቅድሚኡ ግን ደቂ ተባዕትዮ እዛ መደብ እዚኣ እውን ንዓኹም ስለ ተገድስ ሓደራ ተኸታተልዋ። ንፍልም ኣሎና ዲያሞ። ከመይ ጸኒሕኩም ክቡራት ተዓዘብቲ? ከምቲ ኣቐዲመ ዝሓበርኩም፣ ሕጂ ናብቲ ትካል ኣትየ ኣለኹ ማለት እዩ። ምሳይ ከኣ ናይዚ ትካል እዚ ሓላፊት ወይ ከኣ ወናኒት ናይዚ ትካል ክንብል ኢና፣ ሽማ ከተላልየና እያ። መን ክብል? የቐንየለይ፣ ክብረት ይሃበለይ ከኣ ምስ ተዓዘብቲ ነዚ ሞያኺ ከተካፍልና ደጊምኪ ፍቓደኛ ምዃንኪ። ሙሉእ ስምኪ ምስ ተዓዘብቲ ክንላለ መን ክንብል? ዛይድ ያሬድ እበሃል። ዛይድ ያሬድ። ራይት። ክንደይ ዓመት ኢና ሰሪሕና ዘለና? ማለት ኣብዚ ናይ ሓፈሻዊ ናይ ስነ ጽባቐ? ልዕሊ 15 ዓመት። እሞ ስራሕ 15 ዓመት ናይዚ ሞያ ከመይ ትረኽብዮ? ከመይ ከቢድ ድዩ? ጽቡቕ፣ ከቢድ ኣይኮነን፣ ጥዑም። ጥዑም። ግርም። እሞ ሕጂ እዚ ናይ ፔዲኬር እያ ትበሃል መስለኒ፣ ጌጋ? እወ፣ እዚኣ ምሕጻብ እግሪ፣ ምጽርራይ እግሪ ወይ ከዓ ፔዲኬር ትበሃል። ራይት። እሞ ሕጂ ነዚኣ ኢና ክንፍትን ማለት እዩ። ኣወዳት ሓደራ ሪሞት ሒዝኩም እንተለኹም ኣቐሚጥኩም ክትከታተሉ ንሓደ 20ን ገለመለን ደቓይቕ። እዚኣ ብፍቕሪ ንሓተኩም ኣለና። ጽብቕቲ እያ። እዚኣ ናይ ፍቕሪ ኣገልግሎት ክንጥቀመላ ስለ ንኽእል ማለት እዩ። እሞ ከመይ እዩ እዚ ስራሕ? እንታይ እዩ እዚ ሞያ? እዚ ስራሕ ምጽርራይ እግሪ ኮይኑ፣ እቲ ኣገዳስን ኣድላይን እዩ። ንምንታይ? ንሓደ ወዲ ሰብ ማለት እዩ። እወ፣ ኣብ ጥዕናና። እወ። እወ፣ ኣብ ጥዕና፣ ኣብ ጽባቐ ኩሉ ኣገዳሲ እዩ ማለት እዩ። ኣብ ጥዕና ሕጂ ብጽሬት እንድሕር መጺኻ ወይ ከዓ ብጋንግሪን ብፋንጋስ ገለ ዝመጽእ ነገራት ስለ ዘሎ፣ ድሕር ኣጽሪኻዮ ግን ዋላ ሓደ ነገር ኣይመጸካን እዩ። እዚ ኸኣ በዚ ክትጥቀም ከለኻ ናትካ መሳርሒ ጌርካ ማለት፣ እዚ ሕጂ ሳልት እዩ፣ ኦሊቨራ ጨው እዩ። ጨው እዩ እዚ? እወ። ናይ እግሪ? ናይ እግሪ። እግርና ኸ ጨው ኣድልዮ እዩ? እወ፣ እግርና ኸ ጨው ኣድልዮ እዩ። ስለምንታይ? ይኸው፣ ሓዳሽ ርኽበት እያ እዚኣ፣ ውሰድዋ። ሕራይ፣ ንምንታይ? እወ፣ ሕጂ ንምንታይ የድልየና መሲልካ? እዚ ናይ ውሽጢ ውሽጢ ናይ ጫፍ፣ እዚ ናይ እግርና እዚ ጫፍ እዚ ዘሎ፣ እዚታት ስለ ዝቕርቀር ዝኾነ ነገራት። ልክዕ። እወ፣ ሕጂ ብጨው እንድሕር ኮይኑ እቲ ድሞተ ዋህዮ ማለት እቲ ድሞተ ዋህዮታት ሰል እሱ ንኽቕረፈልና ንክወፅእ ቀልጢፉን እንደገና ከዓ ጨው እንድሕር ኣሎ ኣብ ዝኾነ ዋላ ንቁስልና ዋላ ሓደ ክስታይ የንቅፆ፣ የፅሬት ከዓ ስለ ዝሕግዘና ብኸምኣ ጌርና ኣሊኽና ን20 ደቂቕ ዘፍዚፍና ንፀንሕ ማለት እዩ። ካብኡ እቲ ዝግበሩ ነገራት ሻምፖ ናይ ፔዲኬር ኣሎ። ሻምፖ ናይ እግሪ ኣሎ? እወ፣ ሻምፖ ናይ እግሪ ኣሎ። ማይ ውዑይ ኢኻ ትጥቀም። እወ፣ ብድሕሪኡ እታ ሳልት ዝበልኩኻ ደሓን ካብዚኣ ክልተ ዓይነት እኒኦ። ካብዚኣ ትጥቀም ማለት እዩ። እዚኣ ሕጂ ርአያ፣ ጨው ናው ኢሉ ዝተዳለወ እዩ። ሕጂ እዚ፣ ክቡራት ተዓዘብቲ፣ ፎስተር ክላርክ ዓሲር እዩ ዝመስል ክትሪኦ ከለኻ። እንቋዕ በል ገዲፈካ ኣይከድኩ። በፂፀ ሓመድ ምገበርካ። ራይት። ሕጂ እዚአን እቲ መግለፂ እናሃብክኒ ማለት እዩ። ደቂ ኣንስትዮ ጥራይ ድን ከምዚ ዝገብራ ዋላ ደቂ ተባዕትዮ? ማለትሲ፣ ከምኡ ክንገብር ፍቀድ እዩ። ተስፋ ገብር፣ ከምኡ እንተኾይኑ እኳ ምጀመርኩ ነይረ ኣነ። ቀንዲ እምበር ደቂ ተባዕትዮ ኣብ ሕቱም ጫማ ስለ ዝውዕል እግሮም። እዋ። ድሓር መብዛሕትኡ ሕቱም ኢኹም ትገብሩ። እዋ። ድሓር ደቂ ኣንስትዮ እኳ ንፅባቐ ኢለን ከማን ይመፃ እየን። ንጥዕና ኢለን ዘይኮነ ኣውራ፣ ኣውራ ከዓ ንፅባቐ ኢለን ይመፃ እየን። ያ። ብኡ ገይረን ከዓ ጥዕና ረኽባ ማለት እዩ። ናይ ኣወዳት ከዓ እንታይ ኣለካ፣ ናይ ደቂ ተባዕትዮ ከዓኒ ኣብ ሕቱም ስለ ዝውዕል መዓልታዊ እቲ ድሞተ ሰላት እሱ እንድሕር ብካልሲ 10 ግዜ ዓቢስካዮ ከየፅረኻ ጫማኻ ደሓን ተይጨኑ ባዕልኻ ትፈልጣ። ዓዲ ግድፍ። ያ። ስለዚ ገዳሲ። እዋ፣ ብጣዕሚ ኣገዳሲ። ዝሰምዕ እዝኒ ዘላቶ ይስማዕ። ሎሚ ኣብ ዝኾነ፣ ማለት ኣብዚ ትካል እዚ ጥራይ ኮንና ንብል ዘለና፣ ኣብ ዝኾነ ጥቓኹም ዘለዉ ናይ ስነ ጽባቐ ብሓፈሻ ግን፣ 15 ዓመት ተመክሮ ዘለዋ ወይዘሮ ዛይድ ነዚ ነገር እዚ ንዓና ንወዳት ጽቡቕ ነገር ትህበና ኣላ ማለት እዩ። ስለዚ ክንከናኸኖ ሲ ንፈትን ማለት እዩ ንእግሪ መገዱ። ተባዕትዮ መቸም ክንደይ ትምርቑ ትህሉ ተስፋ ገብር። ሓደ በሉ፣ ክንቅጽል ኢና። ዋላ ኣብ ገዝኦም እዮም ክገብርዋ ዝኽእሉ። ብኸመይ ኣገባብ? ኣብ ገዝኦም ከዓ ማይ ውዒ ገይሮም ኣብ ሸሓነ፣ ዋላ ግዲ ነዚ ማሽን እንድሕር ደይሃለ፣ እንድሕር ደይሃሊካ ማይ ውዒ ትገብር። ጨው ከዓ፣ እዚ ጨው ንመግቢ ዝጥቀመሉ። እሳ ጌርካ፣ ማይ ውዒ ጌርካ ዘፍዚፍካ ተኣልካ ን20 ደቂቕ። ድሕሪኡ ከምዚ ተለካ ኣብ ገዛኻ ዝበለጸ እንድዩ። እዚአን መፋሕፍሒ። እዋ። እዚ ሕጂ፣ እዚ እንድሕር ኣለካ ጽቡቕ እዩ። እዋ። ምኽንያቱ ምስ ተርከሰ ነዚ ናይ ጫፍ ከብዲ እግሪ እዚኣ ሓርፋፍ እያ ሕዛ። ሓዳሽ ኣጆኻ። ዘይመጣ። እዋ። እዋ። እዚኣ ከዓ ድሓር ትጥቀመላ ማለት እዩ። ኦኬ፣ እዚኣ እንድሕር ኣላትካ፣ ዋላ ኣብ ገዛኻ፣ ዋላ ኣብ ትካል ድኾነ ክትከይድ ከለኻ ከዓ እዚኣ ትህልወካ ኣለዋ ናትካ ንውሕስነት ንዓኻ ማለት እዩ። እዋ፣ ካብ ዝተጠቐመሉ ሰብ ዋላ ንዓኻ ተጠራጠር። ንሓደ ሰብ ሓንቲ እዚኣስ ንኩሉ ግዜ እያ። ሓንቲ ትሕዝ ከምዚኣ ንፅሬት፣ ዋላ ንጥዕናኻ። ያው እዚኣ ጌርካ ኣብ ገዝኦም ማለት እዩ። ሕጂ ዝነግረካ ዘለኹ እዚኣ በዚኣ ገይሮም ፍግፍግ ኣቢሎም መስደድ ፅፍሪ ነናቶም ስለ ዘለዎም ዘን ጫፍ ኣለዋ ከርእየካ እየ እዚኣ። እዋ። እንድሕር በሊሕ ነገር ክኸውን የብሉን። እቲ ዝኾነ ሕማም እንድሕር ኣለዎ እቲ ሰብ። እዋ። ሽኮር ገለ ክህልዎ ከሎ ሕጂ ትሓቶ ኢኻ። ግድን ኢኻ ትሓቶ? እዋ። እዚ ንብረት በዚኣ እናገዓዝኮን ንዓለልና ኸዓ ክንቅጽል ኢና። እዋ። እሞ ኣብ ክንደይ እዩ ከምዚ ዓይነት ክንክን ክግበር ዝግባእ? ተረኸበልካ ዲኻ ትገብር ወይስ ግዜ ኣለዎ? ኣብ ሰሙን ሓደ ግዜ ግድን ክትገብር ኣለካ። ምስ ጨና ዘሎ ዝምድና ከመይ እዩ? ምስ ጨና ሓደራ፣ እተን ዓማዊል ዝኾንክን ክንጎዳ ኣይኮናን፣ ወላ ገሊኹም ትጥቀሙ፣ ግን ዋ፣ እዚ ናይ ሞያ እያ። ንኻ ሞያ እንድዩ እዚ፣ ክንደይ ተጻዊሮም ዝሰርሑ ክንፈልጥ ስለ ዘለና እዩ ማለት እዩ። ከመይ? ኣብ ጨና እኮ እቲ ሓደ ሓደ የጓንፈካ እንድዩ። ዋላ ስጋዕ ከይተመሳሕካሉ ትውዕል ኣሎ። ስለምንታይ እዩ ከኣ እሱ? እዚ ናይ ዝተዓበጠ እግሪ እዚ፣ ናይ ዓባይ ኣበዛ ናይ ጫፍ እዚ ናይ ውሽጢ እዋ። ርእየካ፣ እዚታት ኣብዚ ዘሎ እዋ። ድሕሪ ዝተላገበ ሰብ ኣሎ። ናይ ገሊኡ ደሓን እዩ። እዋ። እንከ ክትበለ። ናይ ገሊኡ ግን ከምዚ ልግብ ዝበለ ስለ ዝኾነ፣ እንድሕር ደይጸርዩ፣ እንድሕር ትሪት ደይጌርካዮ ኩሉ ግዜ ይተዓበጥ እሞ፣ ካልሲ ጌርካ ከዓ ጫማ እትዎ። ማለተይ ጮኒ እዩ፣ ሚኪ ሓወይ። ልክዕ። እዋ። እዋ። ወለ ናትኪ። እሞ እንታይ ኣለዎ መልእኽቲ ተመሓላልፍዮ? ንዝኾነ ተዓዘብቲ ከመይ ገይሮም እዮም ክሕዝዎ ዝግባእ እቲ ጽሬት? እዋ፣ ኣወዳት ጽሬት ሕጂ፣ ሲ ኣብ ከምዚታት ክንጽይና ኣለና ድዩ ማለት ወይ ከዓ ኣትሒትና ክንጥምቶ ይግባእ ዶ? ብኸመይ ኢና ገና ኢና ክንግልገል ንኽእል? ኣብዚ እዩ ዘይተለመደ እምበር፣ ኣብዚ ከባቢና ኣፍሪቃታት እኳ ደሓን እዮም፣ ኣወዳት ገብሩልካ እዮም፣ ከምዚ ፔዲኬር ገለ ገብሩልካ እዮም። ኣወዳት ገብሩ እዮም? እዋ። ሚካኤል ሓድጉ ካብ ሎሚ ጀሚሩ ክኣቱ እዩ። ኣጆኻ። ከም ዝጸሉኻ ይኣምን እየ። ኣጆኹም፣ እናሰሓቕና ሎሚ ዝቕረፈልና ነገር ኣሎ። እራ፣ እዋ። ገብሩ እዮም። እዋ፣ ይገብሩ እዮም። ቀንዲ። ኣብዚ ዓድና ግን ኣይጋጠሙና እዩ። ኣብዚ ስዎ ዋላ ንዓይ ኣጋጠሙ። ሓደ ግን ንስኻ ሕጂ ተስፋ ገብር። ሰብ ይቐኒል እዩ፣ መርቕ ንስኻ። ንዓኻ ስለ ካይል። ንዓኹም። ኣሜን፣ ኣሜን፣ ኣሜን። ዝኸበርኩም ተዓዘብቲ፣ ሕጂ እቲ መግለጺታት፣ ክረኽቦ ዝግባእኒ፣ ንዓኹም እውን፣ ከመሓላልፎ ዝግባእ ነገር ረኺብኩም ኣለኹም ኢለ ሓስብ። ሕጂ ናብቲ ተግባራዊ ነገር ኢና ክንኣቱ። ወይዘሮ ዛይ፣ እንታይ ኢና ንብል ሕጂ? እስከ ከተላሊና ኢኺ ካብዚ ጀሚርካ እንታይ እዩ ዝበሃል ገለ ኩሉ። እዋ። ምኽንያቱ ፕሮፌሽናል ዝኾነ ገና ከምዚ ክኸውን ደልየ ስለ ዘለኹ። እዋ፣ ጽቡቕ። እዚኣ መእለኽ ናይ ፔዲኬር እንድያ? እዋ፣ ሽም ኣለዋ? እዋ፣ ፔዲኬር፣ ናይ ፔዲኬር መእለኽ እያ ደሓን እያ። ሓራ፣ ሓራ፣ እዋ። ሓራ። ኣብኡ ትገብሮ ማይ ውዑይ ኢኻ ትገብር። ውዑይ ማይ። ውዑይ ማይ ምስ ገበርካ፣ እቲ ሻምፖ ናቱ፣ እቲ ዝበልኩኻ ጨው ገለ ምስ ገበርካ፣ እቲ ቀመም ናቱ፣ እቲ ሰብ ይእለኽ። በዚአን ንጅምር። እዚአን ተረርቲ ስለ ዝኾና፣ እዋ። ኣብዚ ዘሎ ዝሞተ ቆርበት ካብ በዝሕ ካብ ዴድ ሓቂ። ዴድ ሴልስ፣ እዋ። ሓቂ። ኣብዚ ስለ ዝበዝሕ እንዳ ግድን ጥብስ ኣይተብሎን ኢኻ። ሓቂ። ኣውፅእ እትው እንዳበልካ፣ ኣውፅእ እትው እንዳበልካ፣ እታ ማይ። ሙቐት ኣለዎ ሕጂ እዚ? እዋ፣ ኣለዎ፣ ውዑይ እዩ። እዋ። ዋ። እዋ። እራ? እዋ። ሕጂ ከምኡ እንዳገበርካ እታ 20 ደቂቕ ትትርክስ። መጀመርታ ምስ ኣውፃእና፣ ጽፍለይ። ራይ። እዚኣ። በዚኣ ቀዳምነት ትጅምር። እዚኣ ቀዳምነት ትሕዝ፣ ትጅምር። ራይ፣ ራይ። ግዜ ኣለዎ ሕጂ እዚ ንኽንደይ ኢኻ ከምዚ ትገብር ወይስ እሲ ከም ዝኸደልካ ኢኻ ትርኢ? ከም ዝኸደልካ። ገሊኡ ቀልጢፉ ስለ ዝገብሮ እዋ። ጽሩይ ይጸንሓካ። ገለ ኸዓ እንድሕር ዝድንጉዮ ኮይኑ ወይ ከዓ ጥሽ ክትገብር ተቐኒኻ ገለ ኸዓ ይድንጉ ስለ ዝኾነ ከምቲ ክስታይ ማለት እዩ። ከምኡ እየ ዘለኹ። እዋ። እንደ ገበርናላ እናሓንበስ ክንገብራ። እዚኣ ሕጂ እኽልቲ እያ እዚኣ። እዋ። እዋ፣ ነቲ ከርእየካ ኢለ እየ እምበር። ሽዓነ ነቲ ሓንቲ እግሪ ክሕዝ እየ። ክትሕዝ ኢኻ ንስኻ ሕጂ። እዚኣ ጌርካ እዚኣ እዛ ውሽጢ። ዝኸበርኩም ተዓዘብቲ ኣይተሓዙለይ፣ ዝኾነ ነገር እንተደሊኹም ቁፅሪ ቴሌፎን እውን ክፅሕፈልኩም ይኽእል እዩ። ተዋሓደ ብዙሓት ሓጋጋዚ ኮይኑ እውን ክቑፀር ተስፋ ኣለኒ። ሕጂ ኸዓ ኣወዳት ደሊና ኣለና። ኣወዳት ደሊ ክለኸ። በዓል ዓወት ከዓ ኣወዳት ኣንፀብለና ኣለና። እ? ወሓጎሰና። ጀሚረ ኣለኹ ዓዲ። ርአ። እያ? እኮ። እዋ፣ ይወፅእ እዩ። ናይ ካሎ መልገ እዚኣ ተኣልካ ምሽ? ካሎ ሪሙቨር ኣላ እዚኣ። እዋ። ን2 ደቂቕ ድኸውን ትለኽያ። ኣብዚኣ ማለት እዩ። እዋ። ዓወት እኮ ካሎ የብላን። እዋ። እዋ። ሕጂ ከምኣ ጌርካ እዚኣ፣ በዚኣ ፅርብ ፅርብ ኣቢልካ ተግሰን ማለት እዩ። ተን ካሮት። በቃ። ጌርካ እዚኣ ኣላትካ። እዚኣ ቦታ እዚኣ። ኣብ ናይ ኣጻብዕቲ ከዓ መጀመርታ እዚኣ ሰዲድና ኢና። ኧረ። ኣዝማልቶ ሰዲድካ ኢኻ ተእትዎ። እዋ። ኧረ፣ ምስ ግድን እዩ። ሰደድካ፣ እወ፣ ግድን። ምኽንያቱ ክጸርየልካ ኢኻ እዚ። ሓቂ። እወ፣ ደሓር ኣብዚ ተርኪሱ ስለ ዘሎ፣ እቲ ድሞተ ቆርበት ቀጻሊ የብለይን ኣይትብልን ኢኻ። ኩሉ ግዜ ሰብ ኣለዎ። እዋ። እወ። ምስ ተርከሰ እዩ ዝረአ። ደሓር እዚ እቲ ላዕለዋይ ቆርበት፣ ድሞተ ቆርበት እንደገበርካ። ንምንታይ እዚኣ መቐንቀሊ? እዚኣ ነዚ ስጋ ስጋ? እዚ ዘሎ፣ እወ። ኣሃ። ነዚኣ ክትወፅእ። የማ የድልዮ እዩ። እዚ? እወ። ሓርፊፉ ስለ ዘሎ ሕጂ ክለምፅ ኣለዎ ንፅባቐ ዋላ ነቲ ሻይን ናቱ ክፅበቐልካ። ንእሽተይ በዚኣ ሓፍ ጌርካ ቁሩብ ተፅሪ። ከተስተኻኽሎ ከዓ ምእንቲ ቅርፂ ናይቲ ፅፍሪ። እጆ። ከም ትኽእል። ነዚኣ ዘይብልካ ሰዓትካ፣ እዚኣ ሕጂ ኣዝማልቶ እንድያ ክትልከ። እዚኣ ከምዚኣ እንድያ። ሽም ኣለዋ? እወ፣ ናይ መልከይ ኣዝማልቶ እያ ትበሃል። ኣብዚ ግን ንኽፈላለየልካ እንዲ እቲ ቀንዲ እዋ። ዕላማስ ንኽፈላለየልካ እዩ። እዋ። ድሓር እዚኣ ብደይብልካ ሰዓት ከዓ እዚኣ ጌርካ ዩዝ ኤንድ ስሮው ከዓ ክኾነልካ እዚ። ማለት ተጠቒምካ ስትጉሕፎ ትኽእል ኢኻ እዚ። እዚኣ ኣእቲኻ ኣለኻ። እዚኣ ትመልሳ፣ እዚኣ ትመልሳ። ሕጂ እንታይ? ናቱ መንቀጽ እንድዩ ብደቂቕ ትህባኒ ቤዝ ኮት 30 ሰከንድ ይኣክል እዩ። ከም ዘሎ? እዋ። ወይስ ንኽልቲኡ ይኸውን እዩ? ንኽልቲኡ ይኸውን እዩ። ዋላ ናይ እግሪ ኣሎ። 57፣ 58። ሸሞንተ። 58። ክመልሳ። እዋ። ኣራይ። ሕጂ እዚ ኣይተልግብን ሃፍታ ጽፍሪ ጥራይ ኢኻ ትገብር። ምክንያቱ ጫፍ ጫፉ እንድሕር ኣልጊብካሉ ከም ናይ ኣዝማልቶ ቀልጢፉ ይከየኒ ይደርቕ ስለ ዝኾነ ብማሽን። እሺ። ሕብሪ በፂሕና ኣለና። እዋ። ናይ ቤት ሃሲኻ ይኮን ካስተር ኦይል እያ። ናቱ እዩ። ካስተር ኦይል ይበሃል። እዋ። ካስተር ኦይል ነዚ ናይ ጽፍርኻ ትፍግፍጎ ዝጸናሕካ እዋ። ሃሲኻ ይኸውን። ንዕኡ መላስ መለስ ኢና። ከይፋሕሹ ተወዲእና ኣለና። እዚኣ ሎሽን ናይ መወዳእታ ጌርና ሕጂ ወዲኤ ኣለኹ ኣነ። ካልእ ሓድግዎ ከዓ ተርኡ ኣኺሉ ኣሎ። ተኸስዎ ግን እታ ከምዚና ለሚና ንሕናስ። ራይ፣ ከመይ እዚኣ ሕጂ? ከውፅኣ ድየ? እዋ፣ ተውፅኻያ ፅቡቕ። በቃ። ትሰርሕ ከለኻ። ብርድድን ኢዱ ማዕረግ። እዚኣ ትወፅእ ኣይትፍቀድን እያ። ራይ። ንኺድ። ሳይ። ብፀጋም ከዓ ከጀርክ። በታ ዝፈትዋ ካ ጀሚርክኒ። ኦ፣ ጓል ማሕበር ኢኺ? ኣራይ። ዕጥቂ ተዋዲዱ ኣሎ። ራይ። ገብረልካ። በሊ ቅድሚኺ ምረቓ ክሓትት። ኣራይ። መርቕኒ እስኪ። የቕንዓኒ። ኣሜን። የቕንዓኻ ወሲደ ኣለኹ። ኣራይ፣ ሕጂ እንታይ ኢና ክንገብር? መሳርሒኻ መጀመርታ እዚኣ ክትገብር። ኣሃ። እዚኣ። እዋ። ድሕሪኡ ተላዕሊ ክትድይብ ከለኻ እዚኣ። ሓራይ። በቃ፣ ደሓን። መሳርሒ እዚ ኣላትካ መፈፈይ። በዓል እዚ እንዶሞ እሊ ኢለና ለይፅንሓ? እወ፣ ሰን ደሓን። ከየደናግራኒ ሲ? ኣታ ካብ ፍርሒ ተላዕለ ይመስለኒ። ሕራይ። እዚኣ ኣውፂእኻ እዚኣ። ሕራይ። እዚኣ ኣውፂእኻ ልክዕ ከምዛ ናይ ዓንቶ ትሕዛ፣ ከምዛ ኣነ ሒዘያ ነበርኩ። እዋ። ታሕቲ። ከምዚኣ። ብታሕቲ። ማሕማይክ። ከምዚኣ ጌርካ ሒዝካ። ከምዚኣ። እዋ። ረኣዋ። እዋ። እዋ ጌርካ ሕጂ ትፈግፍግ። በዚኣ ጅምር። እዋ። ዓሚለ ከመይ ኣለኹ? ጽቡቕ ኣለኹ ዶ? ናትካ ጥዕም ኢላትካ እምበር ክትብል ቅራም በልኩኻ ነይረ። ደም ጥዕም እንዳ ኢላ እሞ። ኦኬ፣ ኣብዚ ላዕሊ ትግበር ድያ? ኖ፣ ኖ፣ ጽቡቕቲ። ንስኻ ትሕይል ሰብኣይ። ሞጎስ እየ ረኺበ፣ ሞጎስ እየ ረኺበ። ዋ፣ ዋ፣ ኣይ። እዚኣ ድሕር ትረዲድካ። ኦኬ። ከመይ? እዚ ጻዕዳ ጻዕዳ ዘሎ እዚ ክቆልጦ ኣለኒ ማለት እዩ። እሱ ሕጂ በቲ ሓደ ዓንቶይ ዝገበርናዮ እዎ። እሱ እዩ ዘሎ። ኣሃ፣ እዚኣ ምስ ገበርኩስ? እዋ፣ እዚኣስ ክትገብር ትኽእል ኢኻ። ኦኬ። ትማል ጌሸ እንደ ውዒለ? እዋይ፣ በታ። ኣይ፣ ብዙሕ ኣኾንኩን ግን ንሰበይተይ ይገብረላ እየ። ሕራይ። ሑጻ ዓይነት ኣለዎ እንዶ? እዋ። ሕጂ እቲ ሑጻ ዓይነት ክስታይ ይገብረልካ። ይጽብየልካ፣ በቃ። ዋላ ንዓ ንእግራ ሸተታ የብላን እዩ ሕዚ። ኦኬ። ወዲእና ኣለና መስለኒ። ዋ። ከምዚ እኮ ይረኣና። ሰይ። እታ ከምዚ እኮ ኣይተራእየን። እዋ። እንታይ ተርፈና ሕጂ? ሕጂ ተርፈካ፣ ሎሽን፣ ኣዝማልቶ ጌርካ ሎሽን። ኖ፣ ኖ። ጽቡቕ ኣለኺ። ስኺ ኸይበልኪ። ዎ፣ ክንኣቱ በቃ ኢልኩምና። ኦኬ። እንታይ ደኣ ሃሲሱኒ እንታ? ይስሕቕ ኣለኹ መሰኣላይ። እቲኣ ስለ ዘይደገምኳ ናይ ክልቲኡ ገይረ እኳ። እወ። ወለደኛ እዩ ናይ ኣዝማድ። ሰይ። እዚ ክትገብሮ ከለኻ፣ እዋ። ዋላ ክትሪኦ ጽቡቕ ይኾነልካ። ሰይ። እዋ። ኦኬ። ወይዘሮ ዛይድ ይህልዋ ዶ? እንታይ ተርፈኒ? ብጣዕሚ ጽቡቕ። ሕራይ። ሕራይ ክቡራት ተዓዘብቲ፣ ከምዚ ክትሪእዎ ዝጸናሕኩም መቸም ናባኹም ተቖራሪጹ፣ ብሒደት ዝኾነ ደቓይቕ እዩ ዝቐርብ ዘሎ። ነዚ ዝሰራሕናዮ ግን ልዕሊ 4 ሰዓት ሰሪሕና ከም ዘለና ግን ኣነን ሰኣልተይን ምስክር ኢና። ልዕሊ ኩሉ ካብ መምሃራይን ዓማዊለይን ከኣ እሳቶም እውን ምስክር እዮም። ሕጂ እቲ ጽቡቕ ነገሩ ክንድዚ ግዜ ምውሳዱ ኣይኮነን። እንታይ ደኣ እቲ ክወስዶ ዝኽእል፣ እስኹም ክትወስድዎ ትኽእሉ ኣገዳስነት ናይዚ ሞያ ከይነዓቕካ እሞ ኸኣ እናኽበርካ ምስራሕሲ ከመይ ይመስል ነዚ ክብል ኢለ ክሰርሕ ጸኒሐ። ብጣዕሚ ኸኣ ኣነ ንእሽተይ ነገር ኣይነዓቕኩን። ሎሚ ኣብቲ ዘለኒ ወሲኸ ኣለኹ። ወይዘሮ ዛይድ፣ ሕጂ ናብ ከመይ ጸኒሕና ናብ ፍርድኽን ድሕሪኻ ንሕና ክንሰናበቶ። ከመይ ጸኒሕካ ክትገብሮ ጸኒሕካ? ከቢድካ ድዩ? ሰሓቆይ እኳ ቁሩብ ኣቢልሃን ኣላ። ዓሚለይ ኸኣ ከመይ ከምኡ ተሰሚዕዋ ኾን ከስኽስ እኳ 15 ዓመት ሰሪሕክስ ለሚድክዮ ኢለ ሓስብ። ተሰሚዕና ማለት እዩ። ሓቅኺ፣ ናይ መጀመርታ መዓልቲ ግን ከመይ ትዝክርያ? ኣነ መጀመርታ እሞ ኸኣ ብኸመይ ጥራይ ሰርሐ እየ ዝሓስብ። ድሌት ማለት እዩ። ንሕና ኸኣ ድሌት ከ 4 ሰዓት ኮፍ ኣቢልና ኣብዚ። 4 ሰዓት። የቐንየለይ፣ ክብረት ሃበለይ። እሞ ከመይ ተዓዚብክኒ? ብጣዕሚ ጽቡቕ። እዚኣ ደኣ ሕጂ ደኣ ቴሌፎንካ ጥራይ፣ ሰዓታት ጥራይ ንገረኒ እምበር። ኧረ መርዓታት ኢኻ ዝኣቱ ዘሎ ሕጂ ናይ ፍቕሪ ኣገልግሎት ከተፍ ከብላ እያ። ሊዱ ሓፍተይ መቸም እንታይ ክትበኒ እያ ፍርዲ ንዓ ምልከት፣ ንዓኺ ግን ኣጆኺ። ሰልጢኑ ዝመጸ ሰብኣይ ሕጂ ገዛ መጽእ ኣሎ። ሕራይ፣ እሞ በዚ ናይ ሎሚ ዝረኣኽዎ፣ ወይ ከዓ በዚ ሎሚ ክትፍትን ዝጸናሕኪ ማለት እዩ። ወይዘሮ ዛይድ፣ ሚካኤል ሓድጉ በዚ ናይ ሎሚ ሞያ ክኢልዎ ኣይከኣሎን? ክኢልካያ። ሰይ! ክኢልካያ። ፍሊት። ዋ! ፐርፌክት። ኣብ መወዳእታስ እዚ ናይ ስነ ጽባቐ ነገር ሰሊጥኒ። የቐንየለይ፣ ክብረት ሃብለይ። ዓሚለ። ብጣዕሚ ጽቡቕ። ብሓቂ። ብጣዕሚ። ሰይ፣ ሰይ፣ ሰይ። ጉልበትካ እወ። ይባርኽ። ኣሜን። ጉልበትካ ይባርኽ። ኣሜን። ተቐቢለዮ። ተቐቢለዮ። ጥዑም ሰብ። ዊንቱ? ተቋጺራ ኣላ። እዋ፣ ኣነ እኮ ሕጂ ጽፍሪ እንድየ ክገብር ጸኒሐ። እዋ። ካልእ ግዜ ግን ብመደብ ክቆጽረካ እየ ክትገብረለይ ኢኻ ማለት እዩ። ምኽንያቱ ብጣዕሚ ኣድኒቐካ በዚ ክትገብረላ ኣለኻ ጸኒሕካ። ኸያ ግን? ወይስ ካልእ ኩሉ? ከምኡ ኣይተጸበኹኻን። ዛይድ ክትሰርሕ ከላ ሲሪኣ ነይረ። ክትደግሞ ኢኻ ኢለ ኣይሓስብን እየ ነይረ፣ ግን ኣሕሊፈካ ኣለኹ ዋላ ኣነ ከማን። ሰለስተ። ሓወይ። ኣርባዕተ ክኢልካዮ ኣለኻ። ናብ ፍጻመ ሓሊፈ ኣለኹ። ኣጆም፣ ናብ ዝቕጽል ዘሎ ሰሙን ንኽሰርሕ ሓይሊ ረኺበ ኣለኹ ማለት እዩ። የቐንየለይ፣ ክብረት ይሃበለይ። ኩልኹም ካብ ግዜኹም ብዙሕ ሰዊእኹም ኢኹም ይኩምና። እዚ ኸኣ ንህዝቢ ምዃን ነታ መደብ ዘለኩም ፍቕርን ክብርን ንምግላጽ እዩ። የቐንየልና፣ ክብረት ሃበና ብስም ኩሎም ተዓዘብቲ። ክቡራት ተዓዘብቲ፣ ንሎም ሰሙን ዝተዳለወ መደብ ኣብዚ ይፍጸም። ክፍትኖ ዝጸናሕኩ ኣብ ናይ ስነ ጽባቐ፣ ናይ ፔዲኬር ዝበሃል ናይ እግሪ ምሕጻብ፣ ከምኡ ድማ ዘድሊ ንዕኡ ክንክን ምግባር ነዚ እዩ ነይሩ። ክፍትኖ ዝጸናሕኩ ኸኣ ኣብዚ ትካል ናይ ጴጥሮስ ስነ ጽባቐ፣ ወይ ከኣ እንዳ ዛይድ ኣብዚ መጽአ ክሰርሕ ጸኒሐ ማለት እዩ። ስለ ምክትታልኩም ደጊማ ዘየመስግን። መን ይኽእሎ? ዝኽእሎ እዩ። ዝኽእሎ። እዚ ኹሎ ይኽእሎ። ዝመዘሎ ሰሙን ክራኸብና ክሳብ ሽዑ ግን ሰላም።